ኣብ ዓመተ 2014 ንኸቢድ ጸገም ዘሰጋግር ኣብ መሰረታውያን ኣእካል ትሕጃ ተታሒዙ ምህላው ፕሬዚደንት ኢሳያስ ኣፈወርቂ ምስ መራኸቢ ብዙሃን ኤርትራ ኣብ ዝገበሮ ቃለ መሕተት ገሊጾም። ምሉእ ትሕዝትኡ ገብረ መስቀል ገብረ እግዚኣብሄር ከቕርቦ እዩ። ክራማት 2013 ብሰንኪ ምልውዋጥ ክሊማ ከምቲ ዝድለ ውሕስነት መግቢ ከረጋግጽ ዝኽእል እኳ እንተዘይነበረ፣ ክራማት ይጸብቕ ይሕመቕ ብዘየገድስ፣ ውሕስነት ትሕጃ ብዘረጋግጽ ኣካይዳ ክንሰርሕ ስለ ዝጸናሕናን ስለ ዘይተገራህናን፣ ኣብ ዓመተ 2014 ንኸቢድ ጸገም ዘሰጋግር ኣብ መሰረታውያን ኣእካል ትሕጃ ተታሒዙ ምህላው ፕሬዚደንት ኢሳያስ ኣፈወርቂ ገሊጹ። ፕሬዚደንት ኢሳያስ ኣፈወርቂ ነዚ ዝገለጸ፣ ብምኽንያት እዚ ኣቲናዮ ዘለና ሓድሽ ዓመት 2014 ንኩለንተናዊ ኩነታት ሃገርናን ከባቢናን ዝድህስስ፣ ንመጻኢ ኣመታቱ ዘጉልሕ፣ ብ9 ለካቲት ምስ መራኸቢ ብዙሃን ኤርትራ ካብ ወደባዊት ከተማ ባጽዕ ብቐጥታ ኣብ ዝተፈነወ ዘካየዶ ሰፊሕ ቃለ መሕትት እዩ። ፕሬዚደንት ኢሳያስ ኣብ ሃገርና ምስ ርጉእን ውሑስን ዝናብ ዘይምህላው፣ ውሕስነት መግቢ በብዓመቱ ክትዛረበሉ ስለ ዘይከኣል፣ ምስ ተገላባጢ ኩነታት ዝናብ፣ መንግስቲ ኤርትራ ካብ ናይ ክረምታዊ ዝናብ ጥራይ ከይተጸበየ፣ መስኖኣዊ ሕርሻ ንምትእትታው ኩሉ ዝከኣሎ ጻዕርታት ይገብር ከም ዘሎ ኣብሪሁ። ፕሬዚደንት ኢሳያስ ንምህናጽ ኣባይቲ ኣመልኪቱ ኣብ ዝሃቦ መብርሂ ድማ፣ ኣብቲ ዝምስረት ዘሎ ሰለስተ ናይ ልምዓት ዞባታት፣ ነቲ ነተኣታትዎ ዘለና ኣቐዲምና እውን ክንሰርሓሉ ዝጸናሕና ብዓይነት ከመሓይሽን ከቀላጥፍን ዝኽእል ቴክኖሎጂካዊ ተመክሮ ንምኽሳብ፣ ኣብ ዝተፈላለዩ ልምዓታዊ መደባት ክሳተፋ ዝጸንሓ ኩባንያታት ኣብ ሰለስተ ተጠሚረን ምህላወን ጠቒሱ፣ ድሮ እቲ ፕሮጀክት እውን ብፈተናዊ ወይ ድማ ፓይሎት ፕሮጀክት ኣብ ከባቢ ኣስመራ ጀሚሩ ከም ዘሎ ነጺሩ። ኩሉ ቀዳምነታቱ ኣወንዚፉ ነዛ ሃገር ዝጸዓተ ቤት ክውንን ኣለዎ ዝበለ ፕሬዚደንት ኢሳያስ፣ ንፖሊሲ መሬት እናጠምዘዝካ ክኸይድ ዝጸንሐ ተጠቃምነት መሬት ብኣጋ ኣስተብህሎ ስለ ዝተገብረሉ፣ ነዚ እትከታተል ሓይሊ ዕማም ቆይማ ከም ዘላን፣ ዝዕደል መሬት ምስቲ ዝህቦ ኣገልግሎት ተመጣጣኒ ኮይኑ ስለ ዝጸንሐ ምትዕርራይ ክግበረሉ ምዃኑን ሓቢሩ። ኣብ ጉዳይ ትሕተ ቅርጺ ኣብ ዓመተ 2014 ዝጅምሩ ፕሮጀክትታት ከከም ቀዳምነታቶም ክህነጹ መደብ ተሓንጺጹ ምህላውን ክስርሓሎም ምዃኑን ዝሓበረ ፕሬዚደንት ኢሳያስ፣ ንመድረኻዊ ጠለብ ዝምልሽ ናይ ጸዓት መመንጨዊ መደበራት ክህሉ ስለ ዘለዎ፣ ንቀዳምነታት ተታሒዞም ዘለዉ ሕርሻውን ህንጻውን ስርሓት ቀዳምነት ምሃብ ኣገዳሲ ምዃኑ ብምምልካት፣ ጉዳይ ኤሌክትሪክ በብከባቢኡ ስርዓተ መመንጨዊ ኤሌክትሪክ ተኣታትዩ ዘተኣማምን ልምዓት ንምክያድ ዝሕግዝ ተሰሪዑ ብዛዕባ ዘሎ መደባት ዝርዝራዊ ሓበሬታ ሂቡ። ብዘይካዚ ፕሬዚደንት ኢሳያስ ንጉዳይ ጥዕና፣ ዳግመ ውዳቤ፣ ኢንተርነት፣ ምሕያል ግንባርን ዞባዊ ጉዳያትን ካልእን ኣመልኪቱ ዝርዝራዊ መብርሂ ሂቡ። መንእሰያት ተምሃሮ ጎኒ ጎኒ እቲ ዝቐስምዎ ዘለዉ ኣካዳሚያዊ ፍልጠት ዕቑር ስፖርታዊ ክእለቶም ንምፍታሽን ስፖርታዊ ዓቕሚ ሃገርና ንምድንፋዕን ሓያል ጻዕርታት እዩ ዝግበር። ሓደ ካብቲ ጻዕርታት ምክያድ ቅነ ስፖርት ተምሃሮ ኤርትራ እዩ። እቲ ቅነ ጥዑይ ዜጋ ኣብ ምኹስኳስን ሓያል ናይ ተወዳዳርነት መንፈስ ኣብ ምፍጣርን ዓቢ ግደ ከም ዘለዎ እዮም እቶም መንእሰያት ዝገልጹ። ጋዜጠኛ ፎርቱና ብእምነት ብዛዕባ እቲ ንሓደ ሰሙን ክካየድ ድሕሪ ምቕናይ ብ8 ለካቲት ዝተዛዘመ ቅነ ስፖርት ኣመልኪታ ዘዳለወቶ ጸብጻብ ኣሎ። ኤልሳ ተስፋማርያም ከተቕርቦ እያ። ካብ 2 ለካቲት ጀሚሩ ዕድል ተሳታፍነት ደቂ ኣንስትዮ ኣብ ስፖርት ይዕበ ኣብ ትሕቲ ዝብል ቴማ ክካየድ ዝቐነየ ሃገራዊ ቅነ ስፖርት ተምሃሮ ኤርትራ ቀዳም 8 ለካቲት ኣብ ስታዲየም ኣስመራ ብኽብ ዝበለ ድምቀት ተዛዚሙ። ኣብቲ ሚኒስተራት፣ ሓለፍቲ ኮሚሽን ስፖርት፣ ወከልቲ ህግደፍን ማሕበራትን ዝተረኽብሉ ናይ መዛዘሚ ስነ ስርዓት ኣቦ ወንበር ኮሚተ ሃገራዊ ቅነ ስፖርት ኣቶ መሓሪ መንግስተኣብ ኣብ ዘስምዖ መደረ፣ ተወዳደርቲ ብውልቂ ኮነ ብጋንታ ኣብ ስፖርቲ ብቕዓቶምን ክእለቶምን ዘንጸባርቑሉ ምንባሩ ጠቒሱ፣ መንግስትን ህዝብን ብሓፈሻ፣ ሚኒስትሪ ትምህርቲ ድማ ብፍላይ ነዊሕ መጽናዕቲ ብምግባር መንእሰያት ፍልጠትን ክእለትን ደሊቦም ዝንባሌኦም ዘለልይሉ መንገዲ ብምፍጣር ብቕዓት ዜጋታት ንምውናን ባብ ከም ዝኸፈተ ኣገንዚቡ። ኣቶ መሓሪ ኣስዒቡ፣ ምዕባለ ስፖርት ሃገርና መንእሰያትና ብንገብሮ ወፍርን ውሁድ ስራሕን ከም ዝምርኮስ ዝተኻየደ ቅነ ስፖርት ተምሃሮ ኤርትራ ህያው ምስክር ምዃኑ ብምምልካት፣ ኩለን ዞባታት ካብ ጽባሕ ምዝዛም እቲ ቅነ ጀሚረን ኣብ ኩሉ ዓይነታት ስፖርት ጠመተ ብምግባር ብዝሓየለ መልክዕ ክሰርሓሉ ተላብዩ። ካብ ተሳተፍቲ መምህር ገብርኤላ ገብረሃናን ኣቶ ኣማኑኤል ማቴዎስን ንኤሪና ብዝሃቦ ሓበሬታ፣ ክካየድ ዝቐነየ ሃገራዊ ቅነ ስፖርት ተምሃሮ ኤርትራ ካብ ኩለን ዞባታት ዝመጹ ወከልቲ ህጻናትን መንእሰያትን ዘሳትፍ ብምንባሩ፣ ኣብ ምሕያል ስፖርት፣ ባህልን ስነ ምግባርን ዓቢ መልእኽቲ ከም ዝነበሮ ብምሕባር፣ ኣብ ናይ ሎሚ ዓመት ቅነ ስፖርት ተምሃሮ ኤርትራ ደቂ ኣንስትዮ ብብዝሒ ምስታፈን ከም ዘሐጎሶም ገሊጾም። ትምህርትን ስፖርትን ዳ ብሓንሳብ፣ እቶም ወለድስ ነዚ ብዕቱብ ሪኦም ናብቲ ንገብሮ ንሕና ንጥፈታት ሓደ ሓደ ወለድስ ይዕንቁፍና። እዚ ግን እቶም ወለዲ ብንቕሓት ነቒሖም ነዚ ስፖርትስ ከም ኩሉ ዓይነት ትምህርቲ ክርእይዎ ይላቦ ኣነ። እቲ መበቆል ስፖርት ኣብያተ ትምህርቲ እዩ። ኣብያተ ትምህርቲ ብምሁራን መማህራን እናተምሃሩ፣ እናሰልጠኑ፣ ስነ ስርዓት እናገበሩ ክዓብዩ ከለዉ፣ በቲ ብዝሒ ዘሎ ናይ መንእሰያት ወይ ከዓ ናይ ህፃናት እንዳረኣ ስፖርት ብከምዚ ከይዱ ኣብ ሃገርና ብዝኾነ ዓይነት ስፖርት ዓቢ ምዕባለን ዓቢ ምምሕያሽን ከም ዝመጽእ ዘጠራጥር ኣይኮነን። ሓላፊት ጨንፈር ሚኒስትሪ ትምህርቲ ዞባ ማእከል ወይዘሮ ሓሊማ መሓመድ ብግዲኣ፣ ስፖርት ኣካል ናይቲ ዕለታዊ ዝካየድ ኣካዳሚያዊ ትምህርቲ ምዃኑ ጠቒሳ፣ ቀንዲ ሕመረት ናይቲ ዓወት ኣብ ኣብያተ ትምህርቲ ብክልሰ ሓሳብን ግብርን ናይ ዝካየዱ ስፖርታዊ ንጥፈታት ምዃኑ ሓቢራ። ብስሩዕ ውድድራት ኣብ ኣብያተ ትምህርቲ ነካይድ ስለ ዘለና፣ ካብ ኣብያተ ትምህርቲ ብንኡስ ዞባ፣ ብዞባ ቀጻሊ ውድድራት ይካየድ ስለ ዘሎ፣ እዚ ሓደ ጠቒምዎም። እቲ ካልኣይ ከኣ እቲ ብግራስሩት ዝግበር ዘሎ መደባት እውን ብስሩዕ ብኮሚሽን ስፖርትን ብምምሕዳርን ብሚኒስትሪ ትምህርትን ተዋሂዱ ዝግበር ዘሎ ንተምሃሮ ኣብ ቀጻሊ ውድድርን ኣብ ቀጻሊ ጸወታን ስለ ዘጽንሖም ኣብዚ ዓወታት እዚ ክንበጽሕ ክኢልና ኣለና ማለት እዩ። ኣብቲ ዕለት ንዕዉታት ዞባታት ካብ ዝተፈላለዩ ሓለፍቲ ዝተዳለወሎም ሽልማት ተዓዲሉ። ኣብ መኣዲ ትምህርትን ሙያዊ ስልጠናን ተጸሚዶም ዘለዉ መንእሰያት ነቲ ተፈጢሩሎም ዘሎ ስራሕ ዕድላት ጻዕርን ተገዳስነትን ብምክያድ መጻኢኦም ከማዕድዉን ናብ መደባት ሃገራዊ ልምዓት ኣበርክቶኦም ከዕዝዙን ኣመሓዳሪ ዞባ ጋሽ ባርካ ኣቶ መሓመድ ሓምድ ኣዘኻኺሩ። ኣቶ መሓመድ ንወከልቲ መንእሰያት ተምሃሮ ዞባ ጋሽ ባርካ ኣብ ከተማ ባረንቱ ኣብ ዘካየዶ ሰሚናር፣ መንእሰያት ኤርትራ ኣብ ምርግጋጽ ናጽነትን ምኽባር ልኡላውነትን ዝኸፈልዎ መስዋእትን ዝተኸስረ ዕድላትን ብሰፊሕ ድሕሪ ምብራህ፣ መንእሰያት ተምሃሮ ኣብዚ እዋን እዚ ዘሎ ሰፊሕ ዕድላት ትምህርትን ስልጠናን ብግቡእ ክጥቀሙሉን ኣብ ዝካየድ ዘሎ መደባት ሃገራዊ ልምዓት ተርኦም ከበርኹን ጸዊዑ። ኣቶ መሓመድ ኣስዒቡ፣ ምምሕዳር ዞባ ጋሽ ባርካ መንእሰያት ንምኹስኳስ ብዝለዓለ ደረጃ ይነጥፈሉ ከም ዘሎን ክቕጽሎ ምዃኑን ብምግላጽ፣ ኣብ ዓመተ 2014 ንመካየዲ ንጥፈታት ማሕበር መንእሰያት እቲ ዞባ ዝውዕል 500,000 ናቕፋ ሓገዝ ገይሩ ምህላው ሓቢሩ። ወኪል ሃማመተኤ ዞባ ጋሽ ባርካ መንእሰይ ግደ ሶቓር ብወገኑ፣ ንመደባት ስራሕ ማሕበር ዝምልከት ሰፊሕ መብርሂ ድሕሪ ምሃብ፣ ብፍላይ ኣብ ምዕባይ ባህሊ ንባብ፣ ምዝርጋሕ መጓሳጎሲ ጽሑፋት፣ ምምልማል መንእሰያት ካድራትን ኣብ ማእቶታዊ ንጥፈታት ምስታፍን ብዝለዓለ ደረጃ ክስርሓሉ ተዳልዮም ምህላዎም ገሊጹ። ተሳተፍቲ ብወገኖም ዝተዋህቦም ሰፊሕ ሰሚናር ኣገዳስነቱ ዓቢ፣ ኣብ ምዕባይ ንቕሓቶም ድማ ሓጋዚ ምንባሩ ብምሕባር፣ ኣብ ንኡሳን ዞባታት ንጥፈታቶም ዘካይድሉ ምቹእ ባይታ ስለ ዘየለ ንምምሕያሹ ጻዕርታት ክግበር ተላብዩ። ኤርትራውያን ተቐማጦ ኮፐንሃገን ዴንማርክ ከም ወትሩ ሓድነቶም ኣደልዲሎም ንዘጋጥም ተጻብኦታት ንምምካት ብዝለዓለ ክሰርሑ ምዃኖም ብ2 ለካቲት ኣብ ዝገበርዎ ህዝባዊ ኣኼባ ኣረጋጊጾም። ኣብ ኤምባሲ ኤርትራ ኣብ ስካንዲኔቭያ ሓላፊ ህዝባውን ኮማውን ጉዳያት ኣቶ ተኽለ መንግስቱ ኣብ ዝሃቦ መግለጺ፣ ኣንጻር ኤርትራ ዝተኻየደን ዝካየድ ዘሎን ሽርሕታት ኣመልኪቱ ሰፊሕ መብርሂ ድሕሪ ምሃብ፣ ኣብ ልዕሊ ሓደ ዘመን ዝወሰደ መሪር ህዝባዊ ቃልሲ ኣብ ከርሲ ታሪኽና በቒሉ ዝሰወደ ሃገራውነት ብምጽናዕ ትኩራት ክኾኑን ደቆም ብግቡእ ክኹስኩሱን ኣዘኻኺሩ። ወኪል ኣወሃሃዲት ሽማግለ ሃገራዊ በዓላት ኣብ ስካንዲኔቭያ ኣቶ ሮቤል ተስፋይ ድማ፣ ኣብ ከተማ ስቶክሆልም ንሃገራት ስካንዲኔቭያ ማእኪሉ ዝካየድ ፌስቲቫል ኤርትራውያን ኣብ ዝሓለፈ 15 ዓመታት ዘካየዶ ንጥፈታትን ዘርኣዮ ዕብየትን ድሕሪ ምግላጽ፣ ብልዑል ተወፋይነት ኮማውያን ማሕበራት ኣብ ዝሓለፈ ክልተ ዓመታት ካብ ዝተረኽበ ኣታዊታት ፌስቲቫል 500,000 ክሮነር ንኮማዊ መዓላ ክውዕል ኣብ ዝተኸፍተ ሕሳብ ከም ዝኣተወ ጠቒሱ፣ ፌስቲቫል ንምድማቕ ከም ወትሩ ተሳትፎኦም ከዕዝዙ ጸዊዑ። ተሳተፍቲ ብወገኖም ንውዳቤታቶምን ሓድሽ ዝቖመ ንኩለን ማሕበራት ዘጽልል ሃገራዊ ሽማግለ ዴንማርክን ኣተኲሮም ድሕሪ ምምይያጥ፣ ሓድነቶምን ጥርናፌኦምን ብምድልዳል ኣብ ትሕቲ ሃገራዊ ሽማግለ ተጠርኒፎም ውዳቤታቶም ብምሕያል ደቆም ብባህሎምን መንነቶምን ኩሩዓትን ሕቡናትን ክኾኑ ኣብ ምኹስኳሶም ዓጸፋ ክሰርሑ መብጽዖም ኣሐዲሶም። ብኻልእ ወገን፣ ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ዴንማርክ ከም ጨንፈር ድሕሪ ምቋሙ ኣብ ዘካየዶ ፈላሚ ኣኼባኡ፣ ኣደ ወንበር ሃማደኤ ዞባ ኤውሮጳ ወይዘሮ ኪዳን ተስፋሚካኤልን ጸሓፊት ዞባ ወይዘሮ መብራት ሃብቱን ኣብ ምውሓስን ምዕቃብን ናጽነትን ህንጸት ሃገርን ደቂ ኣንስትዮ ንዘበርክቶ ቅያ ድሕሪ ምብራህ፣ ማሕበር ክሳብ ሕጂ ንዘሰላሰሎም ንጥፈታትን መደባቱን ዝርዝር መብርሂ ሂበን። ስፖርት ንሰላምን ንልምዓትን ኣብ ትሕቲ ዝብል ቴማ ንክልተ ኣዋርሕ ኣብ ወደባዊት ከተማ ባጽዕ ክቕጽል ዝጸንሐ ስፖርታዊ ውድድራት እዚ ህዝባዊ ሰራዊት ኤርትራ ኣብ ጽምብል ዝኽሪ ስርሒት ፈንቅል ትማሊ 9 ለካቲት ብኽብ ዝበለ ስነ ስርዓት ተዛዚሙ። እቲ ካብ ክልቲኡ ጾታ ኣስታት 1000 ስፖርታውያን ዝተሳተፍዎ ስፖርታዊ ውድድራት ኩዕሶ እግሪ፣ ኩዕሶ መርበብ፣ ኩዕሶ ሰኪዔት፣ ኣትለቲክስ፣ ቅድድም ብሽክለታ፣ ያታዊ ስፖርት፣ ምሕንባስን ጨመተ ተኹስን ዘጠቓለለ እዩ ነይሩ። ኣብቲ ናይ መዛዘሚ ስነ ስርዓት ሓላፊ ስታፍ ጎስጓስን ሓበሬታን እዚ ህዝባዊ ሰራዊት ኤርትራ ሜጀር ደጎል ኣብርሃም ኣብ ዘስምዖ ቃል፣ ቀንዲ ዕላማ እቲ ስፖርታዊ ውድድራት ኣብ ስፖርት ሃገርና ዓቢ እጃም ንዘበርክቱ ዘለዉ መንእሰያት ዝሰፍሐ ናይ ልምምድ ዕድላት ክረኽቡን ብስነ ስርዓትን ስፖርታዊ ፍቕርን ተኾስኪሶም ስሞምን ስም ሃገሮምን ከጸውዑ ክጽዕሩ ንኽሕግዞምን ምዃኑ ጠቒሱ፣ ኣብቲ ስፖርታዊ ውድድራት ዝነበረ እወታውን ኣሉታውን ጎድንታቱ ገሊጹ። ንኹሎም ኣብቲ መደብ ንዝተሻረኹ ትካላትን ውልቀ ሰባትን ድሕሪ ምምስጋን ድማ፣ ምምሕዳር ዞባ ሰሜናዊ ቀይሕ ባሕሪ ንመካየዲ ስራሕ ዝሃቦም 50,000 ናቕፋ ዕዉት ንጥፈታት ከሰላስሉ ከም ዝሓገዞም ኣብሪሁ። ኣብ መወዳእታ፣ ዕዉታት ስፖርታውያንን ጋንታታትን ዝተዳለወሎም ሽልማት ካብ ኣዛዚ ህዝባዊ ሰራዊት ኤርትራ ብርጋደር ጀነራል ተኽለ ክፍላይ፣ ሓላፊ ጎስጓስን ሓበሬታን ሚኒስትሪ ምክልኻል ብርጋደር ጀነራል ተኽለሚካኤል ሃብቱ፣ ሓለቓ ስታፍ እዚ ህዝባዊ ሰራዊት ኤርትራ ብርጋደር ጀነራል ገብረሂወት ዞሙይን ካልኦትን ተቐቢሎም። እቶም ስፖርታውያን ባጽዕ ኣብ ዝጸንሑሉ እዋን ንምዕባለታት ፋብሪካ ቸሜንቶ ከምኡውን ቱሪዝማዊ ጽላት ከተማ ባጽዕ ብምዕዛብ መብርሂ ተዋሂብዎም። ሃማመተኤ ንኡስ ዞባ ከረን ካብ ዝተፈላለያ ኣብያተ ትምህርቲ እታ ከተማ ዝተዋጽኡ 60 ተምሃሮ ን6 ኣዋርሕ ብቐዳማይ ረድኤት ኣሰልጢኑ። እቲ ስልጠና ምስ ሚኒስትሪ ጥዕና ብምትሕብባር ማዕረ ማዕረ ኣካዳሚያዊ ትምህርቶም ብክልሰ ሓሳብን ግብርን ዝተዋህበ ኮይኑ፣ ኣብ ዕለታዊ ህይወቶም ጥራይ ዘይኮነ ኣብ ኣገልግሎት ህዝቢ እውን ዘይነዓቕ ኣበርክቶ ከም ዘለዎ ኣብቲ ብ4 ለካቲት ዝተኻየደ ስነ ስርዓት ምምራቕ ተገሊጹ። ሓላፊ ሃማመተኤ ንኡስ ዞባ ከረን መንእሰይ መለስ ወልደገርግሽ ኣብቲ ናይ ምምራቕ ስነ ስርዓት ኣብ ዘስምዖ ቃል፣ ሃማመተኤ ብኹልንትንኡ ብቑዕ መንእሰይ ንምፍራይ ኣብ ቀዳምነቱ ሰሪዑ ይሰርሓሉ ከም ዘሎ ጠቒሱ፣ መንእሰያት ወነንቲ ምሉእ ሓይሊ ስለ ዝኾኑ፣ ህዝብን መንግስትን ዘሰክሞም ሓላፍነት ክትግብሩ ብምሕባር፣ ሰልጠንቲ ዝቐሰምዎ ትምህርቲ ሞያዊ ክብርታትን ሓላፍነታትን ዓውዲ ሕክምና ብዝጠልቦ ስነ ምግባር ንህዝቢ ከገልግሉን ፍልጠቶም ከዕብዩን ክጽዕሩ ኣዘኻኺሩ። ካብ ተመረቕቲ ተምሃሪት ሓስና ዑስማንን ተምሃሪት ሳባ የማነን ብወገነን ዝተዋህበን ስልጠና ኣገዳሲ ምዃኑ ብምግላጽ፣ ሃማመተኤ ማዕረ ማዕረ ንምስልጣነን ዝገብሮ ዘይሕለል ጻዕሪ ዓቕመን ዘማዕብላሉ መዳይ ከናዲ ተላብየን። መንእሰይ ብሞያን ትምህርትን እንተተታሒዙ ግዜኡ ብዝግባእ ስለ ዝውደን ካብ ዘይተደልየ ስነ ምግባራት ምንጽብራቕ ተገላጊሉ ኣፍራይ ከም ዝኸውን ዝሓበሩ ተምሃራይ ዑስማን ኣልኣሚንን ተምሃሪት ሊድያ ተስፋይን ብወገኖም ዝተማህርዎ ትምህርቲ ክሰርሕሉ ልዑል ድሌት ከም ዘለዎም ሓቢሮም።